እቲ ክታብ ሰላሰቱል ኡሱል ዝብል ኣብኡ ኣተኲርና፣ ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰቱል ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለ ገለ ዓድታት እውን ድሕሪ ሰላተል ፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም። الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته. እቲ ትሕዝቶ ናይ ክታብ ኣልኡሱል ሰላሳ ኣብቲ ዝሓለፈ፣ ማለት ዒባዳ ብዙሕ ክፍልታት ከም ዘለዎ፣ ከምኡ ድማ ቃላውን ተግባራውን ምዃኑ፣ ከምኡ እውን ውሽጣውን ግዳማውን ዝሓዘ ምዃኑ ጠቒስና ማለት እዩ። እዚ ሕጂ ክፍልታት ናይ ዒባዳት እቲ እዚ ንዝክሮ ማለት እዩ። ኩሉ ዒባዳ ዘብኡ ብጀካ ንኣላህ ስብሓነሁ ወተዓላ ተዘይኮይኑ ንኻሊእ ናብ መኽሉቅ እንተ ደኣ ኣውዒልካዮ ኣብ ሽርክ ወዲቕካ ማለት እዩ። ሽርኪ ሓደገኛ እዩ። ኣብ ሽርክ ዝወደቐ ሰብ ቶባ ከይበለ እውን ካብዚ ዱንያ እዚ እንተ ደኣ ተፈልዩ ናቱ መምለሲኡን መዕቆቢኡን ኣብ ሓዊ ጀሃንም እዩ ዝኸውን፣ ንጀና እውን ዕድል የብሉን ማለት እዩ። ولذلك ربنا عز وجل ኣብ ሱረት ልማኢዳ መበል 72 ኣያ إنه من يشرك بالله فقد حرم الله عليه الجنة ኢሉ፣ ومأواه النار وما للظالمين من أنصار። ማለት ሽርክ ዝገብር ሰብ፣ ኣብ ሽርክ ዝወደቐ ሰብ ቶባ ከይበለ ምስ ረቢ ስብሓነሁ ወተዓላ እንተ ደኣ ተራኺቡ፣ فقد حرم الله عليه الجنة፣ ረቢ ስብሓነሁ ወተዓላ ንዕኡ ጀና ሓራም ገይርዋ እዩ፣ ንጀና ዕድል የብሉን። መምለሲኡን መዕቆቢኡን ድማ ومأواه النار፣ ንጀሃነም እዩ ዝኸውን ማለት እዩ። ምኽንያቱ ነቶም ዛሊሚን ዝኾኑ፣ ሙሽሪኪን ዝኾኑ፣ ጽባሕ ንግሆ ኣዐዋቲ የብሎምን፣ وما للظالمين من أنصار። ስለዚ እምበኣረይ እዚ ዒባዳ እዚ ብምሉኡ ንረቢ ስብሓነሁ ወተዓላ እዩ ዝኸውን። እምበኣር እተን ዒባዳታት ካብ ክፍልታት ናይ ዒባዳ ገለ ገለ እናጠቐስና፣ ከምኡ ድማ ዒባዳ ምዃኑ ድማ መርትዖ ካብ ክታብን ካብ ሱናን ደገፍ ዘለዎ ጌርና ከነቐርብ ኢና ማለት እዩ። እሞ ኣብ ክታብ ይኹን ኣብ ሱና ይኹን ዒባዳ ምዃኑ እንተ ደኣ ተረጋጊጹ፣ እዚ ዒባዳ እዚ إذا صرف لغير الله عز وجل يكون شركا፣ እንተ ደኣ ንዘይረቢ እንተ ደኣ ዓዲልካዮ ኣብ ሽርክ ወዲቕካ ኣለኻ ማለት እዩ። والله سبحانه وتعالى ማለት ዒባዳ ብምሉኡ ንዑ ጥራሕ ክኸውን ከም ዘለዎ ሼኽ ወይ ሙኣሊፍ ረሕመቱላህ ዓለይህ ሓንቲ ካብተን መርትዖታት ዘቐመጠን እንታይ ኣብ ሱረት ልጅን ትርከብ፣ وأن المساجد لله فلا تدعوا مع الله أحدا። فلا تدعوا ማለት الدعاء هو العبادة። إذن ኩሉ መሳጊድ ናይ ረቢ ስብሓነሁ ወተዓላ እዩ። መስጊድ ዝብል ኣብዛ ኣያ እዚኣ ብዙሕ ተፋሲር ከም ዘሎ ኣብቲ ሓደ ኣብቲ ዝሓለፈ ደርስና ጠቒስናዮ ኢና ማለት እዩ። إذن እንታይ ይብላ ኣሎ? فلا تدعوا الدعاء هو العبادة። إذن ዱዓ ዒባዳ እዩ ማለት እዩ። كما جاء في الحديث الذي استدل به الشيخ وهو قوله عليه الصلاة والسلام الدعاء مخ العبادة ዝብል ማለት እዩ። طبعا እዚ ሓዲስ እዚ እስናድ ናቱ ደዒፍ እዩ ይብልዎ፣ ላኪን ማዕና ናቱ ሰሒሕ እዩ። ነዚ ዝድግፍ እውን ሓዲስ ሰሒሕ ኣብ ሪዋየት ኣቢ ዳውድ ወትርሚዚ ዘሎ ድማ وقول النبي عليه الصلاة والسلام الدعاء هو العبادة ኢሎም። يعني مخ العبادة፣ እቲ ጽማቕ ናይ ዒባዳ፣ እቲ ቀንዲ ናይ ዒባዳ ዱዓ እዩ ማለት እዩ። لأن الدعاء هو العبادة بمنزلة قول النبي صلى الله عليه وسلم الحج عرفة። ሓጅ ኣርባዕተ ኣርካን ኣለዎ፣ ብዙሕ ክፍልታት ናይ ዝስራሕ እውን ኣሎ። ላኪን እታ ቀንዲ መበገሲት ወይ ድማ እታ ቀንዲ ዓረፋ ስለ ዝኾነት الحج عرفة ኢሎም ነቢ عليه الصلاة والسلام። ከምኡ ድማ ናይ ኩሉ ዒባዳ ድማ እቲ ቀንዲ እቲ ጽማቕ ድማ ዱዓ ስለ ዝኾነ النبي عليه الصلاة والسلام እንታይ ኢሎም? الدعاء هو العبادة ኢሎም ማለት እዮም። إذن ربنا عز وجل እንታይ ኢሉ? وأن المساجد لله فلا تدعوا مع الله أحدا። فلا تدعوا يعني كما قلنا من قبل፣ ከምቲ ኣብ ዝሓለፈ ዝበልናዮ ማለት እዩ። ዱዓ ክበሃል ከሎ ክልተ ክፍሊ ከም ዘለዎ፣ ዱዓ መስኣላ ወዱዓ ዒባዳ ኢልና። ዱዓ መስኣላ ሃበኒ ኢልካ ብቃልካ እትልምኖ ይኹን፣ ከምኡ ድማኒ ዒባዳ፣ ዝኾነ ይኹን ዒባዳ እትፍጽሞ ከም ሰላት ንምሳሌ እንታይ ዝሓዘ እዩ? ልመና ዝሓዘ እዩ ማለት እዩ። ዱዓ እዩ፣ ንሱ እውን ዱዓ ዒባዳ እዩ። እንታይ ኢኻ ትብል ዘለኻ? ያ ረብ፣ ኣነ እቲ ዝኣዘዝካኒ ይፍጽም ኣለኹ እሞ እቲ ናትካ ራሕመት ኣይትኽልኣኒ ኢኻ፣ ካብቲ ናትካ መቕጻዕቲ እውን ከልክለኒ ኢኻ ዝሓዘ እዩ ዒባዳ ማለት እዩ። ኢዘን ሰዋእ ዱዓ ዒባዳ ይኹን ወይ ድማ ዱዓ መስኣላ ስኒ፣ ፈላ ተድዑ መዓ ላሂ ኣሓዳ፣ ያዕኒ ላ ተዕቡድ መዓ ላሂ ኣሓዳ፣ ምስ ረቢ ስኒ ዝኾነ ይኹን ከይትጽውዕ ከይትልምን ማለት እዩ። ሃዛ ናህዩን ኣን የድዕወ ናስ ኣሓዱን መዓ ላሂ ጀላ ወዓላ፣ ምስ ረቢ ስብሓን ወተዓላ ዝኾነ ይኹን ክጽውዕ ሓደ ሰብ ረቢ ስብሓን ወተዓላ ይኽልክል ኣሎ ማለት እዩ። ያዕኒ ኣን ያዕቡዱ ኣሓደን መዓ ላሂ ጀላ ወዓላ፣ ረቢ እንታይ ከልኪሉ ኣሎ? ብጀካይ ምሳይ ካሊእ ከይትጽውዑ ኢሉ ረቡና ዓዘ ወጀል ከልኪሉ ማለት እዩ። ኢዘን ኣዱዓ ሁወ ልዒባዳ፣ ዱዓ እምበኣረይ ንሱ እዩ እቲ ዒባዳ ማለት እዩ። ወሊዛሊክ እንዙር ኣብ ኣያት ናይ ቁርኣን ልከሪም እንተ ደኣ ርኢና እቲ ዱዓ፣ ዱዓ ዒባዳ ወዱዓ መስኣላ ንብሎ ዘለና፣ ረቡና ዓዘ ወጀል እንታይ ይብል? ፈለማ እዕተዘለሁም ወማ ያዕቡዱና ሚን ዱኒላህ ኢሉ። እዚ ኣብ ሱረት መርየም ማለት እዩ። ኣብቲ ናይ ወፊ ልኣየት ልኡላ ኣኽበር ዓን ኢብራሂም፣ ብዛዕባ ሰይድና ኢብራሂም እንታይ ኢሉ? ወኣዕተዚልኩም ወማ ተድዑን ኢሉ። ሹፍ፣ ፈለማ እዕተዘለሁም ወማ ያዕቡዱን ኢሉ። ነቲ ዘምልኽዎ ዝነበሩ ምስ ረሓቐ ኢሉ። ንረቢ ገዲፎም ንኻሊእ ዒባዳ ዝገብርዎ ዝነበሩ ካብኡ ርሒቑ ኢሉ። ኣብቲ መጨረሻ ድማ እንታይ ኢሉ? ወኣዕተዚልኩም ወማ ተድዑን። ኢዘን እምበኣረይ እቲ ዱዓ ዒባዳ ምዃኑ ግልጺ ይኾነልና ኣሎ ማለት እዩ። እዚ ወሃዛ ሚን ኣልኣድለ ዛሂራ ሚን ኣነ ልኣያ ሃዚህ ተሽመል ዱዓ ኣልመስኣላ ወዱዓ ልዒባዳ። እምበኣረይ እቲ ዱዓ ስኒ ክልተ ዓይነት ምዃኑ፣ ዱዓ ዒባዳ፣ ዱዓ መስኣላ ክልቲኡ ድማ ሓደ ዓይነት ምዃኑ፣ እዚ ድማ ብጀካ ንረቢ ስብሓን ወተዓላ ተዘይኮይኑ ንኻሊእ ከተውዕሎ የብልካን ማለት እዩ። ስለዚ ኣብ ቁርኣን እውን እዚ ዓይነት እዚ ብዙሕ ኣያት ንረክብ ማለት እዩ። ኢዘን ፈመን ሰረፈ ሚንሃ ሸይኣን ሊገይሪላህ፣ እዚ ሕጂ ዒባዳታት ኣብታ ዝሓለፈት ክፍሊ ዝጠቐስናዮን እዚ ናይ ሎሚ ንጠቕሶ ዘለናን ማለት እዩ። ዝኾነ ይኹን ዒባዳ፣ ፈመን ሰረፈ ሚንሃ ሸይኣን ሊገይሪላህ ፈሁወ ወቀዐ ፊ ሽርክ ወልኩፍር። እንተ ደኣ ንረቢ ገዲፉ ንኻሊእ እንተ ደኣ ኣውዒልዎ እዚ ዒባዳ እዚ ኣብ ሽርክን ኣብ ኩፍርን ወዲቑ ኣሎ ማለት እዩ። ወሊዛሊክ ረቡና ዓዘ ወጀል እውን ኣብ ቁርኣን እንታይ ኢሉ? ወመን የድዑ መዓ ላሂ ኢላሃን ኣኸር ላ ቡርሃነ ለሁ ብሂ ፈኢነማ ሒሳብሁ ዕንደ ረቢህ ኢነሁ ላ ዩፍሊሑ ኣልካፊሩን። ኢዘን መን የድዑ መዓ ላሂ ኢላሃን ኣኸር፣ ንረቢ ገዲፉ ወይ ምስ ረቢ ሓዊሱ ንኻሊእ ድጽውዕ ዝኾነ እዚ ዝኾነ ይኹን ሓቅነትን መርትዖን የብሉን ማለት እዩ። ጽባሕ ንግሆ ድማ ከቢድ ዝኾነ ሕሳብ ኣብ ቅድሚ ረቢ ኣለዎ። ምኽንያቱ ረቢ ስብሓን ወተዓላ ነቶም ከሓድቲ ዝኾኑ ዓወት ኣይሂቦምን እዩ። እዚ ኣብ ሱረት ልሙእሚኑን ዝርከብ ማለት እዩ። ወቃለ ላሁ ተዓላ ወቃለ ረቡኩም እድዑኒ ኣስተጅብ ለኩም ኢነ ለዚነ የስተክቢሩነ ዓን ዒባደቲ ሰየድኹሉነ ጀሃነመ ዳኺሪን። ኢዘን እቲ ዒባዳ ኩሉ ብምሉኡ ንረቢ ስብሓን ወተዓላ ደኣ ክኸውን ኣለዎ እምበር ንኻሊእ ክትሐውሰሉን ወይ ድማ ንኻሊእ ክትዕድሎን ከም ደይፍቀድ በዚ ይበርሃልና ማለት እዩ። እምበኣር ኣንዋዕ ናይ ዒባዳት፣ ክፍልታት ናይ ዒባዳት ብዙሕ እዩ። ዒባዳ ክበሃል ከሎ እውን ከምቲ ኣብ መእተዊ ናይቲ ቀዳማይ ክፍሊ ዝጠቐስናዮ ማለት እዩ። ኩሉ ነገር ረቢ ስብሓን ወተዓላ ዝፈትዎን ዝረድዮን ዝኾነ እዚ ዒባዳ እዩ። ረቢ ዝፈትዎን ዝረድዮን ምዃኑ ከዓ ብምንታይ ነረጋግጽ? ድማ ቢማ ጃአ ፊል ኪታብ ወሱና፣ ኣብ ኪታብን ወሱናን ረቢ ዝረድዮ ምዃኑ፣ ረቢ ድኣዘዞ ምዃኑ እንተ ደኣ ፈሊጥና፣ እቲ ትእዛዛት ናይ ረቢ፣ እቲ ዒባዳ ንኻሊእ ክንውዕሎ ከም ዘይብልና ዘብርህ እዩ ማለት እዩ። ካብቲ ኣንዋዕ ልዒባዳ ጠብዓን ክጠቕሰልና እዩ ኣልኸውፍ፣ ከምኡ ድማ ረጃእ፣ ከምኡ ተወኩል፣ ፍርሒ ይኹን ተስፋ ምንባር ይኹን ተወኩል፣ ኩሉ ኩነታትካ ናብ ረቢ ስብሓን ወተዓላ ምጽጋዕ ይኹን፣ ረቕባ፣ ድልየት፣ ራህባ፣ ፍርሒ፣ ኹሹዕ፣ ትሕትና ይኹን፣ ከምኡ ናብ ምምላስ ይኹን፣ ሓገዝ ምድላይ ይኹን፣ ኣልእስቲዓና፣ ከምቲ ነቢና ሙሓመድ ሰለላሁ ዐለይሂ ወሰለም ዝበሎ፣ ኢዘ ስተዓንተ ፈስተዒን ቢላህ፣ እንተ ደኣ ሓገዝ ደሊኻ ብረቢ ጥራሕ ተሓገዝ ዝበልዎ፣ ከምኡውን እስቲዓዛ፣ ዕቑባ እንተ ደኣ ደሊኻ፣ ክትዕቆብ እንተ ደኣ ደሊኻ፣ ብጀካ ናብ ረቢ ስብሓን ወተዓላ ተዘይኮይኑ ናብ ካሊእ ክትዕቆብ የብልካን። ክትሓርድ እንተ ደኣ ኮንካ ብጀካ ብሽም ናይ ረቢ ስብሓን ወተዓላ ሊላህ ኢልካ ተዘይኮይኑ ንኻሊእ ክትሓርድ የብልካን። ምኽንያቱ ነቢና ሙሓመድ ዓለይሂ ሰላቱ ወሰላም ለዓነ ላሁ መን ዘበሐ ሊገይሪላህ ኢሎም። ኢዘን ከምኡ ድማ መብጽዓ፣ እዚታት ኩሉ ዒባዳ እዩ። እዚ ዒባዳ እዚ ድማ أن العبادة حق لله جل وعلا፣ ናይ ረቢ መሰል እዩ፣ ናይ ረቢ ግቡእ እዩ እዚ ዒባዳታት እዚ ማለት እዩ። وأن كل معبود سوى الله جل وعلا فإن عبادته بغير الحق وأنها بالباطل። ዝኾነ ይኹን ዒባዳ ንረቢ ገዲፍካ ንኻሊእ ዝምለኽ እንተ ደኣ ኮይኑ፣ እዚ ዒባዳ እዚ ብዘይ ሓቂ እዩ፣ ናይ ሓሶት እዩ፣ ናይ ቦግታ እዩ ማለት እዩ። እቲ ብሓቂ ብግቡእ ክምለኽ ዘለዎ هو الله سبحانه وتعالى። ንዘይ ረቢ ዒባዳ ዝግበር ግን هو الباطل والظلم والطغيان والجور والتعدي ማለት እዩ። ማለት ካብ ወሰን ምሕላፍ፣ ደረትካ ምሕላፍ፣ ዓመፅ ደኣ እዩ ንረቢ ገዲፍካ ናብ ካሊእ ትኸይድ ዘለኻ እምበሪ፣ እቲ ብሓቂ ክምለኽ ዘለዎ هو الله سبحانه وتعالى። ምኽንያቱ ንሱ እዩ ኸላቂ፣ ንሱ እዩ ሰማያትን መሬትን ፈጢሩ ንዓኻ ፈጢሩ ዘሎ። ብጀካ ንዑ ተዘይኮይኑ ድማ ንኻሊእ ዒባዳ ክትገብረሉ ወይ ድማ ከተምልኾ ኣይግባእን እዩ ማለት እዩ። إذن فالله جل وعلا هو الذي يستحق العبادة وحده دون ما سواه من خلقه። ብጀካ ንሱ ንብሕቱ ተዘይኮይኑ ካሊእ ዒባዳ ክምለኽ ዝግብኦ የለን እዩ ማለት እዩ። إذن بعد أن ذكر أنواع العبادات التي موردها اللسان والقلب والجوارح قال፣ እምበኣረይ እዚ ሙኣልፍ ሕጂ እንታይ ኢሉ? ዒባዳታት፣ ኩሉ ዒባዳ ማለት ቃላዊ ይኹን ተግባራዊ ይኹን፣ ከምኡ ድማ ልሳናዊ ብቃልካ ብመላሓስካ ይኹን፣ ፍቱው ዝኾነ ረቢ ስብሓን ወተዓላ ዝኣዘዞ ይኹን፣ ከምኡ ድማ ናይ ቀልቢ ናይ ልቢ ይኹን፣ ኩሉ እዚ ኣዕማል እዚ ሊላሂ ክኸውን ዘለዎ ኢሉ። ደሓር እንታይ ኢሉ? فمن صرف منها شيئا لغير الله፣ ካብዚ ዒባዳታት እዚ ንዘይ ረቢ ንኻሊእ እንተ ደኣ ሂቡ፣ ንኻሊእ እንተ ደኣ ዓዲሉ፣ فهو مشرك كافر፣ ኣብ ሽርክን ኣብ ኩፍርን ወዲቑ ኣሎ ማለት እዩ። እዚ ዓብዪ መጠንቀቕታ ክንጥንቀቐሉ ዘለና ጉዳይ ማለት እዩ። ምኽንያቱ ሽርክን ኩፍርን ከቢድ እዩ ማለት እዩ። ولذلك ربنا عز وجل እንታይ ኢሉ? ومن يدع مع الله إلها آخر لا برهان له به فإنما حسابه عند ربه إنه لا يفلح الكافرون። እዚኣ ኣብ ሱረት ልሙእሚኑን ትርከብ ማለት እዩ። إذن ኣብ ሽርኪ ኣብ ኩፍሪ ወዲቑ ኣሎ እንተ ደኣ ዝኾነ ይኹን ዒባዳ ንዘይ ረቢ ዓዲልዎ ማለት እዩ። ከምኡ እውን ሽርኪ ክንብል ከለና ብዙሕ ክፍልታት እዩ ዘለዎ ማለት እዩ። እዚ ዒባዳ እዚ ንዘይ ረቢ እንተ ደኣ ዓዲልካ፣ እዚ ኣብ ሽርኩ ኣክበር ኣውዲቑካ ኣሎ ማለት እዩ። الذي يخرج من الملة። والشرك حقيقته اتخاذ الند። ሽርክ ክበሃል ከሎ ኒድ ምግባር ማለት እዩ። ማለት መጻምድቲ ወይ መዳርግቲ ምግባር ንኣላህ ስብሓን ወተዓላ ማለት እዩ። مع الله عز وجل። እዚ እዩ ኒድ ዝበሃል ማለት እዩ። ولذلك ربنا عز وجل እንታይ ኢሉ? فلا تجعلوا لله أندادا وأنتم تعلمون ኢሉ ኣብ ሱረት البقرة። ማለት እናፈለጥኩም ብጀካ ረቢ ስብሓን ወተዓላ ካሊእ ኻልቕ ከም ዘየሎ እናፈለጥኩም እሞ ነቲ ኻልቕ ዝግብኦ ዝኾነ ዒባዳ ንኻሊእ ክትሰርፉ ከለኹም ካብዚ ተጠንቀቑ ኢኹም። فلا تجعلوا لله أندادا ኢሉ። إذن الند ክንብል ከለና إذا جعل لله ندا إما بالقول፣ ብቃልካ ይኹን ብተግባርካ ይኹን፣ فذلكم هو الشرك፣ እዚ እቲ ሽርክ ማለት እዩ። وكل نوع من هذه الأنواع وغيرها من الأنواع التي تدخل في مسمى العبادة፣ ኩሉ ዒባዳ ዘብኡ ንረቢ ዝግባእ ናብ ካሊእ እንተ ደኣ ኣውዒልካዮ ኒድ ጌርካ ኣለኻ፣ ሸሪክ ጌርካ ኣለኻ ማለት እዩ። صرفها لغير الله جل وعلا ሽርክ ማለት እዩ። أكبر يخرج من الملة፣ ሽርክ ኮይኑ እውን ኣብቲ ዓብዪ ሽርክ ወዲቕካ ኣለኻ፣ ካብ እስልምና እውን የውፅኣካ ማለት እዩ። ነዚ ዓይነት እዚ ንረቢ ገዲፉ ንኻሊእ ዘምልኽ እንተ ደኣ ኮይኑ፣ ወይ ድማ ንረብን ንኻሊእን ዝፅምብር ብሓንሳብ እንተ ደኣ ኮይኑ፣ ንረቢ ስብሓን ወተዓላ መዳርግቲ እንተ ደኣ ዝገብረሉ ኮይኑ፣ ኣብ ሽርክን ኣብ ኩፍርን ኣብ ክሕደትን ወዲቑ ኣሎ ማለት እዩ። እቲ ሽርኪ ወይ ድማ እቲ ኩፍር ግልፂ ዝኾነ ሽርኪ ክኸውን ይኽእል እዩ፣ ወይ ድማ ውሽጣዊ ዝኾነ፣ ወይ ድማ ውሽጣውን ግዳማውን ዝኾነ ሽርኪ ወዲቑ ኣሎ ማለት እዩ። ምኽንያቱ ረቡና ዓዘ ወጀል ከምታ ኣያ ዝበልናያ ኣብ ሱረት ልበቀራ ዘላ፣ ومن يدع مع الله إلها آخر لا برهان له به። إذن መርትዖ የብሉን፣ ማስረጂ የብሉን፣ ባዕሉ ቦግ ኣቢሉ ዒባዳ ዝገብሮ ዘሎ ተዘይኮይኑ ማለት እዩ። ولذلك ኣብታ ኣያ ኣብታ መጨረሻ እንታይ ኢሉ? إنه لا يفلح الكافرون። إذن صرف العبادة لغير الله፣ ንኻሊእ እንተ ደኣ ኣምሊኽካ ስኒ ኩፍሪ ምዃኑ በዛ ኣያ እዚኣ እውን ግልፂ ይኾነልና ማለት እዩ። ሽርኪ፣ ኩሉ ዓይነት ሽርኪ ክንጥንቀቕ እዩ ዘለና ማለት እዩ። ولذلك ዑለማ ነዚ ሽርኪ ክፍልታት ገይሮም ብዝያዳ የብርሁልና ማለት እዮም። ወይ ድማ ሽርክ ክበሃል እንከሎ ኣየናይ እቲ ካብ እስልምና ዘውፅእ፣ ወይ ድማ ኣየናይ ነቲ ተውሒድካ ዘጉድለልካ፣ ንተውሒድ ዝፃረር ዝኾነ ኩሉ ኣብ ኩቱብ ናይ ዑለማ ሙበየን ዝኾነ እዩ ማለት እዩ። والشرك أقسام እዩ፣ ከምቲ ሽርኩል ኣክበር ዝበሃል ኣሎ፣ ሽርኩል ኣስቀር ዝበሃል ኣሎ፣ ሽርኩል ኸፊ ዝበሃል ኣሎ ማለት እዩ። ወየኩኑ ልኸፊ፣ ሽርኩል ኸፊ ዝበሃል ሕቡእ ዝኾነ ሽርክ እዚ ከምዚ ምስል የሲረ ርያ፣ ንእሽተይ ቁሩብ ዝኾነ ርያ ማለት እዩ። እዚ ሽርኩል ኸፊ ይበሃል ማለት እዩ። ከምዚ ንምሳሌ ሓደ ሰብ ክሰግድ ከሎ እታ ሰላቱ ኣስለን ክሰግድ ከሎ ሊላሂ፣ ላኪን ኣብኣ እንታይ የእትወላ ማለት ደቂ ሰባት ሪኡ ጽቡቅ ገይሩ እንተ ደኣ ሰጊድዋ እዚ ሽርክ የሲሩ፣ ሽርክ ኸፊ ይበሃል ማለት እዩ። ሽርኩል ኣስቀር ድማኒ ከም ንረቢ ገዲፍካ ብኻሊእ ምምሓል ማለት እዩ፣ ወይ ከም ታዕሊቅ ኣተማኢም ደኣ መሰለ፣ እዚ ድማኒ ሽርኩል ኣስቀር እዩ ዝመደቡ ማለት እዩ። ወሽርኩል ኣክበር ድማኒ ካብ እስልምና እውን ጨሪሱ ከውፅኣካ ዝኽእል ሰርፉል ዒባዳ ሊገይሪላህ ከም ዘብሕ ወነዝር ወልእስቲቃሳ ከምኡ ድማኒ ዱዓ፣ እዚታት ንኻሊእ ምውዓል ድማኒ ኣብ ሽርኩል ኣክበር የውድቐካ ማለት እዩ። ኢዘን ፈመን ሰረፈ ሚንሃ ሸይኣን ሊገይሪላህ ፈሁወ ሙሽሪኩን ካፍር ኢሉ ማለት እንተ ደኣ ነዚ ዒባዳ እዚ እቲ ረቢ ስብሓን ወተዓላ ዝፈትዎን ዝረድዮን ዝኾነ ንረቢ ገዲፍካ ንኻሊእ እንተ ደኣ ኣውዒልካዮ ኣብ ሽርኪል ኣክበር የውድቐካ ኣሎ ማለት እዩ። ኢዘን ኩሉ ዒባዳ ዘብኡ ዒባዳ ዝስመ ዝኾነ ብጀካ ንረቢ ስብሓን ወተዓላ ተዘይኮይኑ ናብ ካሊእ ከተውዕሎ የብልካን ማለት እዩ። ዱዓ ሁወ ልዒባዳ። እንተ ደኣ ንረቢ ገዲፉ ንኻሊእ መሰለን ንዝሞቱ ድዩ ወይ ንዘየለዉ ድዩ ቃኢቢን ዝኾኑ ንዓቶም እንተ ደኣ ይልምን እንተ ደኣ ኮይኑ እዚ እንታይ ወዲቑ ኣሎ ማለት እዩ? ኣብ ሽርኩል ኣክበር ወዲቑ ኣሎ ማለት እዩ። ካብ እስልምና እውን የውፅኦ እዩ ማለት እዩ። ስለዚ ክጥንቀቕ ኣለዎ ሰብ ኣብዚ ሽርክ እዚ ከይወድቕ ማለት እዩ። እንተ ደኣ ኣብ ሽርክ ወዲቑ እሞ ቶባ ከይበለ ድማ እንተ ደኣ ካብዚ ዱንያ ዝተፈልዩ ድማ መሲር ናቱ ወይ መምለሲ ናቱ መዕቆቢ ናቱ ድማ ሓዊ ጀሃነም እዩ ዝኸውን። እዘን ንጀሃነም ምስ ኣተኻ ካብ ጀሃነም እውን ደየውፅኣካ ዓብይ ዘንቢ እንታይ እንተ ደኣ ተባሂሉ ህወ ሽርክ። እንተ ደኣ ከምኡ ኮይኑ ድማ ዝያዳ ክንጥንቀቕን ክንፈርሕን ኣለና ማለት እዩ። ስለዚ ዱዓ ክትልምን እንተኾይንካ ብጀካ ንረቢ ስብሓን ወተዓላ ንኻሊእ ክትልምን የብልካን ማለት እዩ። ኸውፈ ስር ድማ ፍርሒ፣ ውሽጣዊ ዝኾነ ፍርሒ ድማ ብጀካ ካብ ረቢ ስብሓን ወተዓላ ተዘይኮይኑ ካብ ካሊእ እውን ክትፈርሕ የብልካን። ከምኡ ዝኣመሰለ እስቲቃሳ ይኹን ከምኡ ድማ ርድኡ ንምባል ዝረድኣካ ሰብ እንተ ደኣ ዝኽእሎ እንተ ደኣ ኮይኑ እንተለመንካዮ እዚ እቲ ፍቑድ ዝኾነ ሙባሕ እዩ። ላኪን ካብ ዓቕሙ እንደኾነ ውላድ ክህብ ዝኽእል ወይ ድማ ህይወት ክህብ ዝኽእል ብጀካ ረቢ ስብሓን ወተዓላ ካሊእ የለን። እንተ ደኣ ንመክሉቅ ህይወት ሃበኒ ኢልካዮ ወይ ድማ ውላድ ሃበኒ ኢልካ፣ እዚ ኣዕማል ናይ ረቢ ስብሓን ወተዓላ ካብ መክሉቅ እንተ ደኣ ለሚንካ፣ እዚ ኣብ ምንታይ የውድቐካ ኣሎ ማለት እዩ? ኣብ ሽርኩል ኣክበር የውድቐካ ኣሎ ማለት እዩ። ስለዚ ካብዚ ጉዳይ እዚ ክንጥንቀቕ ኣለና። ብፍላይ ከምቲ ኣብዚ ኡሱል ሰላሳ ተዘኪሩ ዘሎ ሓደ ካብተን ክፍልታት ናይ ዒባዳ እንታይ ዘኪሩልና? ኣዱዓ። ናቱ መርትዖ ድማ ኣዱዓ ሁወ ልዒባዳ ዝብል ሓዲስ ናይ ነቢና ሙሓመድ ሰለላሁ ዐለይሂ ወሰለም ሓዲስ ኑዕማን ርኢና ማለት እዩ። ከምኡ እውን ረቡና ዓዘ ወጀል ወቃለ ረቡኩም እድዑኒ ኣስተጅብ ለኩም ኢሉ። ኢዘን እዚ ኩሉ እዚ ሸረዐ ልሙኣልፍ ረሕመቱላሂ ዐለይህ ፊ በያን ኣድለት ከውኑ ትልክ ኣለቲ ذكرت من العبادات ኣነሃ ዒባዳ ምዃኑ ካብ ቁርኣንን ካብ ሱናን ኣዲላ የምጻልና ኣሎ ማለት እዩ። እምበኣር ሕጂ ብዙሓት እየን ካብተን ኣንዋዕ ዒባዳ ተዘኪረን ዘለዋ ከምቲ ኣብ መእተዊ ዝቐራእናዮ ማለት እዩ። እዘን ንኹላተን ድማ ነናተን መርትዖታት ከምጽኣልና እዩ ማለት እዩ። እዘን ሓንቲ ካብተን ዒባዳታት ዘኪርወን ዘሎ እሞ ድማ እንተ ደኣ እዚ ዒባዳ እዚ ድማ ንዘይረቢ እንተ ደኣ ኣውዒልካዮ ድማ ኣብ ሽርኪ ኣብ ኩፍሪ ከውድቐካ ዝኽእል ሓንቲ እዛ ዝዘከርናያ ኣዱዓ ማለት እዩ። እዘን ኩሉ ነገር ኣብ ኪታብን ኣብ ሱናን ረቢ ስብሓን ወተዓላ ዝፈትዎን ዝረድዮን ዝኾነ ንመክሉቅ እንተ ደኣ ወጂህካዮ ኣብ ሽርኪ ኣብ ኩፍሪ የውድቐካ ማለት እዩ። ወሊዛሊክ እታ መርትዖ እውን ከምታ ኣብቲ መእተዊ ዝቐራእናያ ማለት እዩ፣ ወኣነ ልመሳጅደ ሊላሂ ፈላ ተድዑ መዓ ላሂ ኣሓዳ ትብል ማለት እዩ። ከምኡ እውን ኣዱዓ ሙኹል ዒባዳ ወይ ድማ ኣዱዓ ሁወ ልዒባዳ ዝብል። እዚ ሕጂ ኩሉ እንታይ የረድኣና ኣሎ? ዱዓ ዒባዳ ምዃኑ። ሰርፍሁ ሊገይሪላህ፣ ንረቢ ገዲፍካ ድማ እንተ ደኣ ናብ ካሊእ ኣውዒልካዮ ድማ ኣብ ሽርክን ኣብ ኩፍርን ኣብ ክሕደትን ከም ዘውድቕ ድማ ይገልጸልና ኣሎ ማለት እዩ። እዘን ብድሕሪኡ እንታይ ዘኪሩልና ማለት እዩ? ኣልኸውፍ፣ ፍርሒ። ፍርሒ ድማ ዒባዳ እዩ። ረቢ ስብሓን ወተዓላ ኣዚዙ፣ ፈላ ተኻፉሁም ወኻፉኒ ኢን ኩንቱም ሙእሚኒን ኢሉ። እዘን ረቢ ስብሓን ወተዓላ እቲ ኾፍ ንዓይ ጥራሕ ክኸውን ኣለዎ ካብ በለ፣ እምበኣር ረቢ ስብሓን ወተዓላ ዝፈትዎን ዝረድዮን እዩ። ዝፈትዎን ዝረድዮን እንተ ደኣ ኮይኑ ብጀካ ካብ ረቢ ስብሓን ወተዓላ ተዘይኮይኑ ካብ ካሊእ ክትፈርሕ የብልካን። ብፍላይ ኸውፈ ስር ማለት እዩ፣ ብዝያዳ ክንትንትኖ ኢና ማለት እዩ። ወሊዛሊክ እቶም ሙሽሪኪን ኩላ ግዜ በቶም ኣሊሃናታቶም ብኦም ገይሮም የፈራርሑ ነይሮም። ወሊዛሊክ እቶም ኣንቢያ ሓደ ካብ ክምልስሎም ከለዉ እንታይ ኢሉ ማለት እዩ? ወከይፈ ኣኻፉ ማ ኣሽረክቱም ወላ ተኻፉነ ኣነኩም ኣሽረክቱም ቢላሂ ማ ለም ዩነዝል ብሂ ዓለይኩም ሱልጣና። በቶም ኣሊሃናቶም እዚ ኣሊሃናትና ከምዚ ክገብረካ እዩ ከምዚ ከብለካ እዩ እንዳበሉ የፈራርሕዎ ነይሮም። ከመይ ኢልኩም ብዘይ ረቢ ተፈራርሑኒ ኣለኹም? እስኻትኩም ብሓቂ ፈራሕቲ ተኮይንኩም ካብ ረቢ ደኣ ክትፈርሑ ኣለኩም እምበሪ ረቢ ስብሓን ወተዓላ ስልጣን ዘይሃቦም ክእለት ዘይሃቦም ሲ ብኦም ጌርኩም ተፈራርሑኒ ይብል ማለት እዩ። ኢዘን እዚ እንታይ የረዳእና ማለት እዩ? ኣልኾፍ ሓደ ካብቲ ዕባዳ ማለት እዩ። ትንታነ ናቱ ግን ኾፍ እንታይ ዓይነት ምዃኑ፣ ኣቕሳም ከም ዘለዎ፣ ክፍልታት ከም ዘለዎ እውን ብዝያዳ ክንጠቅስ ኢና ማለት እዩ። ወነስኣሉ ላህ ዓዘ ወጀል ኣተውፊቀ ወሰዳድ። ወሰለ ላሁ ወሰለመ ዓላ ነቢይና ሙሓመድ። እቲ ክታብ ሰላሰቱል ኡሱል ዝብል ኣብኡ ኣተኪርና ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰቱል ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለገለ ዓድታት እውን ድሕሪ ሰላት ልፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም።